ዝገርመኩምሲ ምርዳእ ካብ ፍልጠት ዝዓመቐ እዩ። እቶም ዝፈልጡኻ ብዙሓት ሰባት ኣለዉ። እቶም ዝርድኡልካ ግን ብጣዕሚ ውሑዳት እዮም። ቀዳማይ ቅድመ ኣቢለ ብዛዕባ ዶ ብዛዕባ እንታይ እንታይ ዶ ብኣ ኸጅዮ ማለት ዞባታት ንኡስ ዞባ ክንደይ ዓድታት ከም ዘለዋ ከምኡ ድማ ማዕርነት ኣብ ጓልን ወድን ብዛዕባ ስራሕ ዝተፈላለየ ነገር ነጊረኩም ነይረ። ኣብቲ ቀዳማይ ክፋል ዘይረኣኹማ ሰባት ኣብዚ ከባቢ ክቕምጠልኩም እየ። ኣብኡ ኣቲኹም ወይ ኣብቲ ናተይ ቻነል ኣቲኹም ክትሪእዋ ትኽእሉ ኢኹም ማለት እዩ። ሎማዓንቲ ካልኣይ ክፋል ሒዘልኩም መፂአ ዘለኹ። በዚ ናፅነት ክንጅምርና ኣብ ፍራንስ ናፅነት እንከለና ክንገብሮም ዘለና ናፅነትን ግን ከዓ ካብቲ ሕጊ ከይወፃና ክንገብሮ ዘለና ነገራት ኣብዚ ፀሚቐ ሒዘልኩም መፂአ ዘለኹ ማለት እዩ። እዚ ኮንስሽንስ ዘሎ ኮንስሽንስ ኣተሓሳስባ ማለት እዩ። ደስ ዝብለና ንሓስብ ናፅነት ኣለና። ሕጂ ከም ናፅነት ገርና ኢና ንፀምቕ እምበር ሰብ ኩሉ ደስ ዝበሎ ክሓስብ ንምንታይ ከም ዝሓሲብካ ወይ ንምንታይ ብውሽጥኻ ሕጂ ኮንስሽንስ ናትካ ማለት እዩ። ንምንታይ ከም ዘቢልካ ከም ደስ ዝበለካ ትሓስብ ትኽእል ኢኻ። ሕጂ ኣብ ትሬን እንዳኸደ ሰብ ሓደ ንእሽተይ ኮፍ ኢሉ ወይ ሓደ ዓብዪ ሰብኣይ ብዕድመ ዝደፍአ እንድሕሪ ጠጠው ኢሉ ከይድ ሃልዩ ናትካ ኮንስሽንስ እንድሕሪ ተዘይገዲድካ ተስእሉ ዝብል ሕጊ የለን ማለት እዩ። ናትካ ብሕልናኻ ኣገዲድካ እንድሕሪ ነቲ ሰብ ተሲእካሉ ማለት እዩ። ኣብዚ ዓዲ ሕጂ መብዛሕትኡ ተሕወስዋስ እዩ። ምክንያቱ እንድሕሪ ነቲ ሰብኣይ ዓብዪ ኢልካ ተሲእካሉ ኣጋጣሚ ሕጂ ካብ በዓል ኣፍሪካ ኣብ ኤርትራ ወይ ኣብ ዝተፈላለየ ኣብ ኣፍሪካ ዓብይቲ ኮይኑ ተኽብሮ ኢኻ ተሲእካ ንበሩ ወይ ድማ ገለ መለ ትብሎ ማለት እዩ። ኣብዚ ዓዲ ግን እንድሕር ተሲእካሉ ንምንታይ ተሲእካለይ ክብለካ ይኽእል ወይ ኣነ እግሪ የብለይን ጠጠው ክብል ኣይክእልን ኣረጊድ ዲኻ ጌርካኒ ዝብል ዘረባታት ክመፀካ ስለ ዝኽእል ናትካ ኮንስሽንስ ዝበለካ ትገብር ማለት እዩ። ከምኡ እንተዘይደሊኻ ኮፍ ትብል እንተዘይኮይኑ ከዓ ትስእሎ ከምዚ ኣቱም ወይ ኣታ ገለታት ትብሎ ኣኒስካኒ ንምንታይ ኣኒስካኒ ንምንታይ ዓቢኻኒ ገለ ዝበሃል ዘረባ ምሻ ኣሎ። ከምኡታ ዝዓይነት እዩ ማለት እዩ። ኣገዳሲ ይኮነ ንሕና ወላ ሓንቲ ተዘይሓዝኩም ከማን ወላ ሓንቲ እዚ ናይ ኦሪየንታሲዮን ሴክሱዌል ዝብል ዘሎ ሰብ ኣብዚ ዓዲ ወዲ ኮይኑ ከም ጓል ክኸውን ወይ ድማ ጓል ኮይኑ ከም ወዲ ክኸውን ድሌት እንድሕር ሃልይዎ ከም ደስ ዝበሎ ክነብር ወላ መርዓ ከማን ሕጊ የፍቅደሉ እዩ ማለት እዩ። ወዲ ኮይኑ ምስ ወዲ ክምርዖ ወይ ድማ ጓል ኮይና ምስ ጓል ክትምርዖ እንድሕር ደልያ ከም ስነ ስርዓት ብሕጊ የፍቅደሎም እዩ ንክምርዐው። እዚ ዲስፖዘር ሶን ኮር ዝብል ዘሎ ንኣብነት ጓል እንድሕር ኮይና ንነብሳ ደስ ዝበላ ክትገብር ፍቓድ ኣለዋ። ከም ደስ ዝበላ ክትክደን፣ ደስ ዝበላ ውቃጥ ክትውቀጥ፣ ደስ ዝበላ ኣቀማቕማ ክትቅምቀም እናታ ፍቓድ ኣለዋ ማለት እዩ። ብሕጊ የፍቅደላ እዩ። ንኣብነት ሕጂ ንምንታይ ኣብቲ ሕጊ መፂኡ ዘሎ ናብ ስራሕ እንድሕር ከይድካ ወይ ፀጉርካ ራስታ ኮይኑ ወይ ማላጣ ኮንካ ወይ ዝኾነ ነገር ሕማቕ ኣቀማቕማ ተቐምቂምካ እንድሕር ናብ ሓደ ትካል እንድሕር ከይድካ እቶም ትካል በቲ ፊዚካል ናትካ ክነፅጉኻ ኣይክእሉን እዮም። ውቃጥ ጌርካ ዲኻ ወይ ድማ እቲ ናትካ ዝተፈላለየ ነገር ስለ ዝገበርካ ክነፅጉኻ ሕጊ ኣይፍቅደሎምን እዩ ማለት እዩ። ምናልባት ኣብቲ ኣካላትካ ደስ ዘይበሎም ነገር ተሃልዮም ክንዑ ሪኦም ብካሊእ ኣመኽንዮም ክሰጉኻ ይኽእሉ እዮም። ሕጂ ከምኡ ስለ ዝበልኩኹም ከምዚ ነብስኹም ከም ተኣሽሙ ገይርኩም ውቃጥ ነብስኹም መሊእኹም ትኸድኩም ፀገም የብሉን ኣይኮንኩን ዘለኹ። ሕጊ ግን ከምኡ ገይሮም ኣመኽንዮም ክሰጉኻ ኣይክእሉን እዮም። ከምኡ እንድሕር ሪኦም ንኣብነት ካልእ ኣመኽንዮም ክሰጉኹም ይኽእሉ እዮም ማለት እዩ። ንኣብነት እኹል ትምህርቲ ይብልካን ክብሉኻ ይኽእሉ እዩ። እቲ ትምህርትኻ ወላ እኹል እንከሎ ማለት እዩ ንዕኦም እኹል ኣይኮነን። እቲ ፊዚካል ናትካ ስለ ዝረኣይዎ ንዕኡ ኣውፂኦም ንክብሉኻ ሕጊ ስለ ዘይፍቅደሎም ማለት እዩ። ብሬፍ ብዝኾነ ዲስፖዘር ሶን ኮር ደስ በለካ ክትገብር ትኽእል ኢኻ ማለት እዩ። ጓል ኮነ ወዲ ኣብ ነብሱ ዝኽልክሎ ነብሱ ከም ኬፍ ገይሩ ክነብር ይኽእል እዩ። ኮሜርስ፣ እዚ ናይ ኮሜርስ፣ ኮሜርስ ድኳን ወይ ናብ ዝኾነ ነገር ትካል ክተውፅእ ኣብዚ ዓዲ ናሽናሊቲ የድልየካን እዩ። ዝኾነ ወረቐት እንድሕር ናይዚ ዓዲ መንቀሳቐሲ እንድሕር ሂቦምካ ብኣገርካ ካርት ሴጁር ንኣብነት እንድሕር ሂቦምካ ነዚ ዓዲ ብኣገርካ ትካል ዝኾነ እዩ ወይ ዝኾነ ነገር ናይ ቢዝነስ ገይርካ ክተውፅእ ይፍቀደካ ማለት እዩ። እዚ ናይ ክራዮንስ ናይ እምነት፣ እምነት ኣብ ደስ በለካ ክትኣምን ኣብ እምኒ ዲኻ ዋላ ኣብ ሰብ ወይ ኣምላክ ክትኣምን ንዓኻ ይምልከት። ንምንታይ ኣብዚ ኣሚንካ፣ ንምንታይ ክርስትያን ኮንካ ወይ ድማ ንምንታይ እስላማይ ኮንካ ዝብለካ ወይ ንካሊእ ዝተፈላለዩ ሃይማኖት ንምንታይ ከምዚ ጌርካ ዝብለካ ሰብ የለን ማለት እዩ። ግን ሃይማኖተይ ከምዚ እዩ ኣብ ደስ በለካ ክትኣምን ዘይክትኣምን ትኽእል። ሃይማኖተይ ከምዚ ኢልካ ንሰብ ክትሰብኽ ኣይፍቀደካን እዩ። ክትሰብኽ ከምዚ ግዴታ ስምዐኒ ዓይነት ዘይኮነስ ክትነግር ትኽእል ኢኻ። ኣነ ሕጂ ክርስትያን እየ፣ ኢለ ከም ንዕሩኽትኻ፣ ሕጂ ዕሩኽተይ ጸዓዱ ከምዚ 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 ክብሎም ይኽእል እየ ማለት እዩ። ግን ግዴታ ከም ዝኾኑ ክብሎም ክገድዶም ኣይክእልን እየ ማለት እዩ። ክትግድዶም ኣይትኽእልን እንዲኻ፣ ግን ከምዚ ክትለጉቦም የብልካን ማለት እዩ። ከምዚ ግድንስ ከምዚ ክትኮኑ ኣለኩም ገለታት ክትብሎም የብልካን። ከምኡ ሕጊ የፍቅደልካን፣ ሕጊ ይኽልክለካ እዩ ማለት እዩ። ንሶም ኣብ ደስ በሎም ክኣምኑ ናጽነቶም ስለ ትኸልኦም ዘለኻ። እዚ ናይ ሲርኩላስዩ ናብዚ ደስ በለካ ሲርኩላት ክትገብር ትኽእል ኢኻ። ገለገለ እዩ ዝብል ወላ ሓንቲ ተነጥርና እዩ ዝሓሸ ሎጂክ ነገር ስለ ዝኾነ ማለት እዩ። እዚ ናይ ኔሳንስ ቅድሚ ሕጂ ተዘይተጋግየ ቆልዓ ኣብዚ ዓዲ እንድሕር ተወሊዱ ኣውቶማቲካሊ ወዲ ዓዲ ኮይኑ ኣሎ ማለት እዩ። ኣብ ፍራንስ ማለት እዩ። ኣብ ፍራንስ ሕጂ ኣብዚ ዝሓለፈ ዓመታት ግን ከልኪሎም ኣለዉ። ክሳብ 13 ዝኸውን፣ ወዲ 13 ምስ ኮነ ስድርኡ ናሽናሊቲ ይሓትሉ፣ ሽዑ ናሽናሊቲ ይወሃብ ማለት እዩ። እንድሕሪ ስድርኡ ተዘይሓቶምሉ ከዓ ባዕሉ 18 ዓመት ምስ መልአ ባዕሉ ናሽናሊቲ ሓቲቱ ይሕዝ። ኣሶሲያስዮን ማለት እቲ ከምዚ ብግሩፕ ኮንካ ተውፅኦ ዝኾነ ማሕበር ማለት እዩ። ማሕበር ክተውፅኦ ትኽእል ኢኻ ኣብ ፕሬፌክቸር፣ ካብቲ ቤት ጽሕፈት ናይቲ ዓዲ መንግስቲ ከድካ ከምዚ ትካል ከውፅእ፣ እዚ ሶሪ ኣሶሲያስዮን ክገብር ደልየ ስለ ዘለኹ ኢልካ ክተሓባበሩኻ እትኽእሉ ኣለዎም ማለት እዩ። እሶም ክተሓባበሩኻ ይኽእሉ እዮም። እዚኦም ሰኝሞ ንወድኻ ወይ ንጓልካ ዝኾነ ነገር ቋንቋኻ ድዩ ሃይማኖትካ ክትምህራ ናጽነት ኣለካ ማለት እዩ። ንምንታይ ቋንቋ ትግርኛ ምሂርካያ ወይ ንምንታይ ናትካ ሃይማኖት ምሂርካያ ዝብላ ኣብ ቤት ትምህርቲ ኮነ ኣብ ካሊእ ከምኡ ዝብላ የለን። በንጻሩ ከማን መሊሶም እዮም ዘተባብዑኻ። ነዞም ስድራ ቤት ሕጂ ደቆም ግድን ክምህሮም ከም ዘለዎም፣ ስነ ስርዓት ከተዓባብያ ወይ ድማ ሃይማኖት ናቶም ቋንቋ ናቶም ክምህሮም ከም ዘለዎም ብኣንጻሩ የተዓባብዮም። ግን ክትሃርሞም ወይ ድማ ከተገድዶም ገለ ግን ኣይፍቀደካን እዩ። ናጽነቶም ንዕኦም ስለ ትኸልኦም፣ ኣብ ናጽነት ኣቲኻ ትኸልኦም ስለ ዘለኻ ማለት እዩ። እዚ ናይ ኤክስፕሬስዮን፣ ኤክስፕሬስዮን ናትካ ኦፒንዮን ማለት እዩ። ኦፒንዮን ብትግርኛ ናትካ ኦፒንዮንስ ክትህብ ትኽእል ኢኻ። ናትካ ሕጂ ብዝኾነ ኣኼባ ገለ ተኾይኑ ናትካ ኦፒንዮን ክትህብ ትኽእል ኢኻ ማለት እዩ። ናትካ ዘረባ ማለት ናትካ ትብሎ ትሓስቦ ነገር እዚ ኤክስፕሬስዮን ክትገብር ትኽእል ኢኻ። ኣብ ዝኾነ ማለት እዩ። ከምዚ ይኹነልና ወይ ድማ ከምዚ ክኸውን ኣለዎ ኢልካ ኦፒንዮን ናትካ ክትህብ ፍሪደም ኣለካ ማለት እዩ። ንኣብነት ኣብ ስራሕ እንድሕር መፂና ኤጋሊቲ ናይ ወድን ናይ ጓልን ማለት እዩ። እንድሕሪ እቲ ሰብኣይ ናይ ምንዳዎ ማለት ብናይ ጓል ዝፍለጥ ስራሕ፣ ናይ ጓል ስራሕ ናይ ወዲ ስራሕ የለን ኣብዚ ዓዲ። ናይ ጓል ሕጂ ንኣብነት በቲ ልምዲ ዝኸደ ሕጂ ብዋልድ መብዛሕትኡ ዝሰርሖ እቲ ወዲ ከይዱ ክሰርሕ እንድሕር ደልዩ እቲ ትካል ክነጽጎ ኣይክእልን እዩ ማለት እዩ። ማለት ክነጽጎ ኣይክእልን ሲ ወዲ ስለ ዝኾነ ክነጽጎ ኣይክእልን እዩ፣ ብካሊእ ክነጽጎ ይኽእል እዩ እምበር እታ ጓል ከዓ ግድን እንድሕሪ ትራክተር ክዙር እየ ወይ ከይደ ባዴላ ገይረ ጀርጅን ክፍሕር እየ እንድሕር ኢላ እናታ ሙያ ደስ ስለ ዝበላ ብጓል ስለ ዝኾነ ወይ ወዲ ስለ ዝኾነ ኢልካ ይስራሕ ነዚ ዓዲ። እንድሕሪ ደስ ኢልካ ስራሕ ናይ ጓል ይኹን ናይ ወዲ ኣብዚ ዓዲ ከምኡ ዝበሃል የለን ማለት እዩ። ተጋግየ ብኩሉ ሃገር እዩ ብልምዲ እዩ፣ እዚ ናይ ጓል እዩ እዚ ናይ ወዲ ገለ መለ ዝበሃል እምበር እቲ ትካል ክነጽገካ ኣይክእልን እዩ። ብሓጺሩ ንኣብነት ኣዋልድ እንድሕር ኮንከን ኣብዚ ዓዲ ኣብቲ ናይ መብዛሕትኡ ኣወዳት እዮም ዝሰርሑ፣ እዚ ብኸምኡ ኢና ተቐበልና ገለታት ተልዮም ይኹን ኣይፍቀዶምን፣ ሕጊ ከም ዘይፍቀደሎም ስለ ዝፈልጡ ከምኡ ኣይክብሉ ይፍቀዶምን ኣይብልኹን። ኣብ ፍራንስ ምስ መጻኻ መኪና ሕጂ ናይ ፐርሚ ደ ኮንዲር ወረቐት ናይ መኪና እንድሕሪ ኣብ ኣፍሪቃ ተማሂርካ መጺኻ ዝቕየርን ዘይቅየርን ኣሎ። ንኣብነት ናይ ኤርትራ ሕጂ ኣይቅየርን እዩ። ናይ በዓል ኢትዮጵያ ይቕየር ኣሎ ይመስለኒ ተዘይተጋግየ፣ ወይ ናይ በዓል ሕጂ ኤርትራውያን ወይ ኢትዮጵያውያን ዘለኹም ኣሕዋትና ኣብ ዝተፈላለዩ ሃገራት እንድሕሪ ወረቐትኩም ሒዝኩም እንድሕር ኣብ ካሊእ ሃገር ወይ ካብ ኤርትራ ወፃኢ እንድሕር ሒዝኩማ ማለት እዩ። ኣብ ሕጂ ናይ ኤርትራ ንምንታይ ቀይሮም ዝብለኩም ዘለኹ፣ ናይ ኤርትራ ናይ ሱዳን ሕጂ ቀይሮም ኣለዉ። 2018 ድዮም ኣብ ዝተፈላለየ ኣብዚ ዳሕረዋይ ዓመታት ነዊሕ ገይሩ ሕጂ እኳ ሶሪ ኣብኡ ቀይሮም ኣሎ ማለት እዩ። ስለዚ ኣብ ዝተፈላለየ ካብ ኤርትራ ወፃኢ ኣብ ካሊእ እንድሕር ሒዝኩሞ ናብ ፍራንስ መፂኹም ግን ኣብ ፍራንስ መፃኹም ሓንቲ ዓመት ኣለትኩም ማለት እዩ። ሓንቲ ዓመት ንክትቅይርዎ እቲ ፐርሚ ደ ኮንዲር እቲ ሓደ ዓመት ካብታ ካርት ሰጁር ወረቐት ዝሓዝኩምላ መዓልቲ እያ ትቆፅር። ካብኣ ሓደ ዓመት ኣምፂኹም እቲ ወረቐት ቀይርኩም ኣምፂኹም ኣቐይርኩም ናይ ፍራንስ ወረቐት ናይ መዘወሪ ንክትሕዙ ዕድል ይህብኹም ማለት እዩ። ተዘይኮይኑ ኣብዚ መፂና ንመሃር ሰባት መጀመርታ ክትመሃር እንከለኻ ዓዲ ቋንቋ ክትሕዝ ኣለካ። መጀመርያ ቋንቋ ምስ ሓዝካ ሽዑ ናይ ቃል ትመሃር። ናይ ቃል ካብ 40 35 ክትምፃእ ኣለካ። ናይዚ ዓዲ ከቢድ እዩ። ካብ ከም በዓል ስዊዝ ወይ ካብ ዝተፈላለዩ ሃገራት ኣይኮነን። ናይ ቃል ምስ ልዕሊ 35 ወይ 35 ምስ ምጻኻ ካብ 40 እቲ ትሓልፍ። ሽዑ ናብ ምዝዋር ትሓልፍ ማለት እዩ። ምዝዋር ከዓ እንዳኸፈልካ ናብ ኩሉ እንዲኻ ትኸፍል። ሕጂ ከፋፍላይ ይፈላለዩ። እንድሕሪ ካብ ፕሬፌክቸር ማለት ናብዚ ናይ ምምሕዳር ዓዲ ኸይድካ ወረቐት ኣሎ፣ እዚ ቁፅሪ ኣሎ፣ ብኢንተርነት ኣዚዝካ ተምፅኦ። በቲ ቁፅሪ ጌርካ 30 30 እንዳኸፈልካ ትፍተን ናይ ቃል ማለት እዩ። ሽዑ ምስ ሓለፍካ ናይ ምዝዋር ከዓ ሕጂ ከቢሩ ኣሎ፣ 60 ድዩ ገለ መለ ኮይኑ ንሰዓት፣ ንሰዓት 60 ወይ 55 እንዳኸፈልካ ክሳብ ትሓልፍ ትፍተን ማለት እዩ። ምስ ሓለፍካ ሽዑ መኪና ክትሕዝ ዕላማ ምስ ገበርካ ብድሕሪኡ ምስ ሓዝና፣ ብድሕሪኡ ወረቐትና፣ እዚ ኩሉ ናይ ቃልን ናይ ፕራቲክ ናይ ምዝዋርን ምስ ወዳእና ፐርሚ ደ ኮንዲር ካብ ፕሬፌክቸር ንእዝዝ። ድሕሪ ቁሩብ ኣዋርሕ ይመፀና ማለት እዩ። ድሕሪኡ መኪና ገዚእና፣ እታ መኪና ምስ ገዛእናያ ካርት ግሪዝ ኢንፎርሜሽን ናይታ መኪና፣ ካርት ግሪዝ ኣብ ውሽጣ ዘሎ ኩሉ ማለት እዩ። ክንዲ ዓመተ ምህረት ከም ተገዝአት፣ ካሊእ ካሊእ ናይ መዓስ ከም ዝኾነት፣ እንታይ ዓይነት መኪና ከም ዝኾነት፣ ኩሉ ውሽጣ ዘሎ ስምካን ስም ኣቦኻ ናብኡ ኣድረስካ ኩሉ ሙሉእ ኢንፎርሜሽን ዘሎ ንሱ ትሕዞ። ካብኡ ኢንሹራንስ ከዓ ትገብረላ። ኢንሹራንስ ሕጂ ግድን ኢኻ ትገብረላ። ግዝእ ኣቢልካ ፅባሕ ወይ ድሕሪ ፅባሕ ክገብረላ ኢልካ ወይ ረኸብኩን ዘለኹ ሕጂ ዝሓሰረ እሞ ኢልካ ከምዚ ኣብዚኣ ብግስ ኢልካ ኣብቲ ዝኾነ ነገር ኣክሲደንት ወይ ዝኾነ መጉዳእቲ ምስ ሰብ እንድሕር ጌርካ ብዙሕ ገንዘብ ክብሉኻ ይኽእሉ እዮም ማለት እዩ። ሽዑ ካብ ጅብኻ ኢኻ ትኸፍሎ። ኢንሹራንስ እንድሕር ጌርካላ ግን እቲ ኢንሹራንስ ዝኸፈልካሉ ወርሓዊ ትኸፍሎ፣ ወርሓዊ ክትከፍሎ ጀሚርካ ዘለኻ ዝኾነ ኣክሲደንት እንድሕር ጌርካ ወይ ዝኾነ መኪና ተተሰሪቓትካ ወይ ቢትሮ እንድሕር ሰይሮምልካ ዝተፈላለየ ነገር እንድሕር ኮይኑ እቲ ኢንሹራንስ ይኸፍሎ ማለት እዩ። ሕጂ ከምኡ ክብለኩም ከለኹ ግድን ኢንሹራንስ ኣለኒ ኢልካ መኪናኻ ክትስረቓ ወይ ክትሰብራ፣ ኣክሲደንት ክትገብር ማለት ኣይኮነን። ንሶም እንድሕር ኣክሲደንት ዝኾነ ነገር እንድሕር ጌርካ እቲ ናትካ ኢንሹራንስ እንዳደየበ እዩ ዝኸይድ ወርሓዊ ማለት እዩ። ከምዚ ቀስ እንዳገበርካ ትኸፍሎ ኣለኻ ማለት እዩ። ተደጋጋሚስ እታ መኪና ወይ ሓደጋ ተገርካ ገለስ ባዕልኻ ካብ ጅብኻ ትኸፍሎ ኣለኻ ማለት እዩ። ግን ቀስ እንዳገበርካ ሕጂ 3000 4000 እንድሕር ኢሎምካ ናይታ መኪና ተንከፍካያ እቲ 3 4000 ኢንሹራንስ ናትካ ይኸፍሎ ምሽ፣ ሽዑ እቲ ወርሓዊ ትኸፍሎ እስኻ 100 ትኸፍል እንድሕር ነርካ ወርሓዊ 110 ወይ 120 ንገብሮ። ተደጋጋሚ እንድሕር ከምኡ እንዳገበርካ መኻይን እንዳበልካ እንዳበልካ እንድሕር ዘዊርካ ዘይትኽእል ኮንካ ዋላ ንሶም ከማን ኣይንቕበለካን ኢና፣ ክሳራኻ በዚሕና ኣሎ ኢሎም ካብኡ ክውፅኻ ይኽእሉ እዮም ማለት እዩ። ኮንትሮል ቴክኒክ ግድን ክትገብራ ኣለካ። ሓዳሽ መኪና እንድሕር ገዚእኻ ኮንትሮል ኩሉ ግዜ ኣብ 2 ዓመት፣ ኣብ ሓዳሽ እንድሕር ኮይና ኣብ 4 ዓመት ኮንትሮል ትገብራ። ኮንትሮል እንታይ ማለት እዩ? እታ መኪና ዝኾነ ፀገም ከይትገብር ኩላ ኣብ እንዳ መካኒክ ኬድካ ይፍትሽዋ ኩላ፣ 80 100 ገለ መለ ኢኻ ትኸፍሎም። ፀገም እንድሕር ሃልይዋ ከምዚ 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 ፀገም ኣለዋ ኢሎም እቲ ዋጋ ይነግሩኻ። እንድሕር ኣብኡ ክትዕርያ ደሊኻ ኣብኡ ትዕርያ፣ ኣብ ካሊእ ወሲድካ እንድሕር ክትዕርያ ደሊኻ ከዓ ኣብ ካሊእ ወሲድካ ትዕርያ ማለት እዩ። ክትዕርያ ግን ግድን እዩ፣ ብሕጊ ትሕተት ኢኻ። ኮንትሮል ቴክኒክ እንድሕሪ ፀገም ኣለዋ ኢሉካ ወረቐት ኣይህቡኻን እዮም። ድሕሪ ፅቡቕ ኣላ ኢሎም ወረቐት ሂቦምኻ ከዓ ንኣብነት ፖሊስ ወይ ዝኾነ ነገር እንድሕሪ ኮንትሮል ግብራ መፂኦም ኮንትሮል ቴክኒክ ከም ዝገበርካላ ከተረጋግፅ ኣለካ ማለት እዩ። እቲ ኣብዚ ከኣኽለና እዩ። ኣብ ቀፃሊ ካልኣይ ክፋል ከም ዝኽብለኩም ፀናሕኩ። ቀዳማይ ክፋል ኣብዚ ክትርእይዋ ትኽእሉ ኢኹም። ንዓኹም ኣገዳሲ ትምህርቲ ስለ ዝኾነ እንድሕሪ ኣገዳሲ ኮይኑ ረኽብኩሞ ከዓ ላይክ ከይትሕመቑ ወይ ሸር፣ ሳብስክራይብ ኩሉ ሰብ ንክፈልጦ ከዓ ናብ ኩሉ ሰብ ክበፅሕ ትዕገርና ነንባዕልና ከምዚ ገርና ተማሂርና ንክንዓቢ ሸር እንዳበልና ንኸይድ ማለት እዩ። ወይ ሳብስክራይብ እንድሕሪ ገርና ከዓ ናብ ኩሉ ሰብ ክበፅሕ ስለ ዝኽእል ከምኡ ገርና ነንባዕልና ንመሃር። ሰላም ምሸት ይግበረልኩም። ኣብ ቀፃሊ።